سلام نا يوتيوب شانالي تخاتتك كم يالهم سلام لكم سلامكم بزح ترفي بلالي لما عندي بحدش فيديو متقلقوا ناخم يالهم اللي أنا اللي فطر مسكت يوتيوب بحدش سخنكم سبسكرايب شير لايك ناقولكم أبرات هتعنيكم كلنا ببارات وانكم مبرتاحوا ما يفلني كم ناك أدماتكم ماتيو سلاتي هناسير يخاتكم قوانجو زخون حساباتكم تقابلني بتعمي إيه نان مسكين كبرت يعبلنا يخبرلنا لما عندي دم بزعل حيو التاريخ نايزم فوراتين إيش تيسك أنا حسابي كجلس بتعمي قريب من ما تشم بزحج جزيسكي حقني أفكار كتركوك حقني أفكار كترك بتعمي كفيديو مالتي جن نايزا وطعت قال عزيا مات حزانة مالتي بتعمي زدنا وانا قرر لنا بزحج جزيه بتشم حدا يوتو عدا وقع حد والنسيتي بنصح لبخرك بيه وكا كركبير زيت منو الجزينا احنا زلنا مالتو مهلاو يلن كبل اكلني على جن كم ذا العجاب تعمي زي دنو نقري بالليل مالتو نسون تايا ولا متي زين العجاب فوراتي مثلني ولا بي ملء او يجيب ولا ما تخونكم بتعمي تجرمه مالتو أزوال عسكي سوايا مالتي زف قرية منم أفوق الزربة يخيل بقى راح بصحفنا وكلمة راح بقى نش بمسمع بعين راح يجي الزرب نيرو أنا أمرعو مالت دمو أفو تزاربو مالتيو بتعمي قرمه زوال عسكي بعربية نتدفع عند خدسكي زي زارم ندار تسكي كمي جرايا فتياتو ويكا كمي جرايا كرات القريب من الولعة ناي بسكليتا تشكركاري نير مثلني هاب بسكليتا ودي أول مثلني تسير أجارو انقصاص إنه مزرعة كلش إنه نيرو حارقن زابري مسكين مالتيو زابر سعنا نجري لنا أمرعو معلتي تجاربو مالتيو تجارب عورعو قال كيدان مسار معت تجارب بيت كريستيان قال كيدان كاسرو بتكليل كويرو بيت كريستيان كاتو كيدو او تجارب ماتيو لكم ناي اغزابير ناي فطار حيلي بتعمل احنا دق سبات بتعمل نجنا احنا دق سبات بتعمل بات جيجي كوركو كوم جيني منتا كوينه بس احنا كرنو لنا بقى ترديكم يمكن بقى نايز ولا عزيز بتعمل جري مني مالتي نايز ولا عزيز بتعمل جري بقى جو بس تنقرر تكون تقول نسيت مات بس حتى تقول نسيت اسكي بيجي كله ودس معنا يا كومزيز ولا كتمرعو وكأمونيو كومزيز كم ولا كمرعو يلا وين كبر لي اكلني ويكا يلا وين كبر لي اكلني انه يعني كا 100% كندي برسنت يلو عين خنا مالتي وقت ولد عنا زلوا يختبر مات كما أنا كان نفسي جميل أنا مولود عنا زلوا زمنا كل كذي بقى أنا شيء وماتو جن زافر ذهبك زافر سطوتا ذهبك آمين كان بعد ولا عزي أكل بتعمل جريمة النسكي دعي بخمة إيان دعي جريمة نفور حتى خلين دام على أطرس الكوسي داي بالزولع كندينا لبهم مخنا أي زريعة كمازيو كاب أسكي تمرت توصليها كاب ذا سبزية بتعمل تمرت دي توصل مالتيو كندينا اسكي بعربية تلفي خيديو زي الزارم مخان داري تسكي هم يجري يعني مسؤخنا برجيلة والسيناس جري من مالتينا كم جد مثلا لبامات كتب براتات عن أنكراتات كنا أختب كبها على أي زكبان مالتي بتعمل جري مني أنكرب ولا نسيتي حساو اللي باسمر الله دمو أو قد ما عمل خدمو أفاخو في تلا مالتي جابر دمو انتي فلت دمو دحر دمو دولة خيدي خاليز ولا عزيواتنا تجاواتا ينيرو تجاواتا بسكليتا يشكركر ينيرو جام قوزي نير مثلا تشلامي ينيرو يرتراو يوغن بقى بدعمي إذكر مكان دي كندي ناي لبام قال نسيتي كندي ناي لبام محتك نسيهم زلنا إذا مركم واتو حدا بر قلنا نمكينا نقامت قلنا نبجزا نقامت
ገሌና ድማ ከምዚ ዘይብሉ ከምዚ ዘይኮነ ከምዚ ብዙሕ ነገር ንብልና ነዚ ዓለም ዘይትመልእ መሊኣ ዘይትመልእ ብዙሕ ነገር ፕሮሰስ ንሓትት ኢና ማለትና እዛ ቆልዓ እዚኣ ድማ ብጣዕሚ ገሪሙኒ እግዚኣብሔር ኣምላክ ሓዳርኩም ይባርኸልኩም እግዚኣብሔር ኣምላክ ሪኦ ኮለ ቆልዓ ኣፉ ከፊትሉ በቲ ንጹህ ልበና ሪኡ ነታ ቆልዓ ኣፋ ከፊትላ ብእውነት ናይ ሓቂ ገሪሙኒ ማለት እዩ እሞ ድማ ቤተ ክርስቲያን ከይዶም ቃል ኪዳን ከኣስሩ ኢሎም ኣብ ከይዶም ዓፎም ንምኽፋት ቆልዓ ብጣዕሚ ዘግርመካ ማለት እዩ እና እግዚኣብሔር ኣምላክ ዕድመ ይሃባ ዕድመን ጥዕናን ይሃባ ፈረይቲ ፀገይቲ ይኹኑ ቆልዓ ኮለይ እግዚኣብሔር ኣምላክ ሙሉእ ጥዕኑ ይፍጠረሉ እንታይ ይፍለጥ እሞ ድሕር ግዜታት ትሞዶ ወለድኻ ደስኪ ናይ እግዚኣብሔር ሓሳብ ይርኢ እሞ ምንም ዘይሓሰበቶ ወይ ከዓ ምንም ዘይሓሰቦ ኣፉ ንምውፃእ ኣፉ ዘይዛረብ ነይሩ ኣፉ ከፊቱ ንምዝራብ ብጣዕሚ ገሪሙኒ ማለት እዩ እግዚኣብሔር ኣምላክ ሙሉእ ጥዕናኻ ይመለሰልካ ክብለካ ይደሊ ክብርሓወይ እንዴ ተግባራቱ ርኢዩ ቅዱስ ኣፉ ከፊትሉ ምስኪናይ ብጣዕሚ እዩ ዝገርም ህይወት ታሪክ እዚ ማለት በቃ ህይወት ታሪክ ንኩሉ ዘመናት ሓሊፍካ ደማ ኣብ ቃል ኪዳን ከመዓልቲ ወይ ከዓ መርዓ ከመዓልቲ ኣብካ ትኸፍት ኢኻ ስለዚ ናይ እግዚኣብሔር ናይ ፈጣሪ ሓይሊ ክንደየናይ ከም ምዃኑ እዩ ዝገርመካ ማለት እዩ እና ከምዚኦም ዝመሰሉ ፍቑራት ክበራታትዑ ዝግብኦም እዩ ኣጆኻ ኢልካ ወይ ከዓ ኣጆኹ ኢልካ ጎንኻ ኣለኹ ኢልካ ንሓብካ ኩሉ ግዜ ተበራታትዕ ትኾንካ ንዓኻ ታዩ ነቱ ሰብ ታዩ በቃ ብርትዕ እዩ ዝኾኑ ማለት እዩ ብርትዕ ጠንካራ ክኸውን ይገብሮ እና እግዚኣብሔር ኣምላክ ሓዳርኩም ይባርኸልኩም ኣሕዋተይ ማዕረ ከምዚኣ ዝመሰለት ጓል ኣንስተይቲ እግዚኣብሔር ኣምላክ ይብዛሓልና ኣብ ምድሪ ዓለም በእውነት ናይ ሓቂ ማለት እዩ ኣለዉ የለውን ክብል ኮለ ኣይክእልን ኣለዉ እዮም ብዙሓት ኣሕዋትና ከምኣቶም ማለት እዩ ኣለዉ እዮም ክእለውን ክብሉ ኣይክእልን ንኣብነት እስኪ ኣብ ውግእ ትግራይ ዝነበሩ ዝተወቕዑ ወይ ከዓ ዝተወቕዐት ከምኡ ኢሎም ዝተመርዑ እውን ኣለዉ እዮም ኣለዋ እየን የለውን ክንብል ንኽእልን ግን ብጣዕሚ ለባማት ከምዚአን ዝመሰላ ለባማት ክበራታትዓ ዝግባን ጠንካራታት ኮይነን ብዛቶም ክነብር ኢልካ እሳ እኳ ሓሲባት እስኪ ንሕና ኸ ንምንታይ ሞራል ዘይንኾኖም ሓደ ሰብ እኮ ብሞራል ኢኻ ትህቦ ማለት ተረዲእኩም ስለዚ ነዚኣቶም ደሞ ሞራል ሂብካ ኣጆኹም ኢልካ ተበራታትዑ ዝግባእ ማለት እዩ እግዚአብሔር ኣምላክ ዕድመን ጥዕናን ይሃብኩ ሓፍተይ ማዕረ ብዘለኹዮ ሰላም እናተመነኹልኪ ንስኻ ኮለይ እግዚአብሔር ኣምላክ ሙሉእ ጥዕናኻ ተዝነበረትካ ጥዕናኻ ሙሉእ ጥዕናኻ ክትምለሰልካ በዓልቲ ዓብዪ ተስፋ እየ በእውነት ከምዚኦም ዝመሰለ ብሓቂ ተበራታትዕን ዝግበአን እዩ ማለት እዩ ጠንካራ ጓል ኣንስተይቲ ማርያም ገሪሙኒ ንባዓል ሰብ ኮለና በዚ ዘመን እዚ ድያ ከምዚ ጓል ኣንስተይቲ ተረኺባ በዚ ዘመን እዚ እስኪ ገዛ ዘይብሉ ኣቑሑ ገዛ ዘይብሉ መኪና ዘይብሉ ናይ እግሪ መኪና ዘይብሉ ወይ ከዓ ደሞ ፉቕ ዘይብሉ ከምኡ ትብል ጓል ኣንስተይቲ ወይ ከዓ ወርቂ ዘይገበረለይ ከምዚ ዘይገበረለይ ብዙሕ ነገር ዝሓተካ ነገር ተቕርበልካ ጓል ኣንስተይቲ ወይ ከዓ ዘቕርበልካ ወዲ ተባዕታይ ትረክብ ማለት እዩ ጥቕሚ ደለዎ የብሉን በቃ ንጥቕሚ ዘቕርበካ ሰብ ኢኻ ትረክብ ከምዚኦም ክትረክብ ተለኻ ግን በቃ እንድዒ ንጹህ ህሊና ዘለዎ ሰብ እዩ በቃ እና በእውነት ኣነ ብጣዕሚ ገሪሙኒ ብልፅቲ ጓል ሂዋን ጎበዝ ጠንካራ ጓል ሂዋን እያ እና እግዚኣብሔር ኣምላክ ዕድመን ጥዕናን ይሃብ ጓልነ ብዘለኽዮ ሰላም እናተመነኸ እዮ እግዚአብሔር ኣምላክ ደሞ ንመንልዎ ፈጣሪ ሙሉእ ጥዕንኡ ተመሊሱ ናብ ናይ መጀመርያ ነበሩ ሂወቱ ክምለስ በዓልቲ ዓብዪ ተስፋ እየ በቃ ኩሉ ግዜ ብተስፋ ስለ ዝነብር ሰብ ሂወት ብተስፋ እያ ትነብር ኩሉ ግዜ ንሕና ግን ይመስለና ከምዚ ዘይገርና ንብል ግን ኩሉ ግዜ እዛ ነብስና ብተስፋ እያ ትነብር ብተስፋ እያ ትሓድር ማለት እዩ እና ከምዚኣ ዝመሰለት ጓል ኣንስተይቲ ንፈለማ ግዜ ሎማዓንቲ ሪአ ማለት እዩና ብጣዕሚ እዩ ገሪሙኒ እንታይ ህይወት ታሪክ ኣብትዮ ከለኩም ትሪእዎ ትኽእሉ ኢኹም ናይቲ ህይወት ታሪኮም ብጣዕሚ ህይወት ታሪኮም ደስ ዝብል እዩ ዕድመን ጥዕናን ይሃብኩም ፈረይቲ ፀገይቱ ይግበርኩም መምሃሪ እዮም እዚኣቶም መምሃሪ በተለይ እዛ ጓል ኣንስተይቲ ብጣዕሚ መምሃሪት እያ መምህር እያ ብእውነት መምህር ዓለም እያ ማለት እዩና ጠንካራ ጆኺ
እግዚአብሔር አምላክ ደግሞ ሰብኣይኪን ፍቅረኛኽን ናይ መጀመሪኡ ህይወቱ ጽቡቕ ዝኾነ ስሩዕ ብእግሩ ጠጠው ኢሉ ዝኸደሉ ዝንቀሳቐሰሉ ክኾነልኪ በዓልቲ ተዓቢ ተስፋ እየ ዘንቢት ማለት ኢና ደይ ብጣዕሚ ዝገርም ከምዚ መሰል ህይወት ታሪክ እስኪ ገራሚ ህይወት ታሪክ እና ከምዚአን ይመሰላሉ እስኪ አብኤን ዝርከባ ከምዚ ዝበለ ሰብ እስኪ አብይ ይርከብ ብኽንደይ መከራ ኢኻ ትረኽቦ ብኽንደይ ደሊኻ ኢኻ ትረኽቦና እግዚአብሔር አምላክ ሓሳብ ልብኩም ያስምረልኩም እንዳልክ እየ ንሕና ኮለይ ካብኣቶም ተማሂርና ካብኣቶም ክንመሃር ኣለና ካብ ከምዚአን መሰላ ደቂ ኣንስትዮ ካብ ንጠቕሚ ትቐርቦ ኣብ ብናሓውካ ደው ኢልካ ሓዋዳ ኣይኹን እምበር እንዳሕራይ ኣካላ ህይወታ መናብርታ ኢለይ ዝመረፀቶ እዩ ማለት እዩ ካብ ሓውካ ዝበለፀ ክኾነልና በቃ ከንከባኺቡ ከንብራ እያ መሪፃተና እግዚአብሔር አምላክ ሓሳብ ልብኻ ያስምረልክ እስክኸለን ንሕና ኮለይ ካብዚኦም ክንመሃር ኢና ማለት ኢና ንኣሕዋተይ ሰብስክራይብ ሸር ላይክ እናገበርኩም ኣበረታትዑኒ ንሕና ኮለይ ካብዚኦም ንምሃር በተለይ ሓደ ወዳት ኣለና ወይ ከዓ ሓደ ደቂ ኣንስትዮ ኣለና ንጠቕሚና ንቐርብና ካብ ንጠቕሚና ንቐርብ በቃ ብንጹህ ልቢ ዝኾነ ንጹህ ፍቕሪ እኹል እዩ ማለት እዩ ብሓንሳእ ሰሪሕካ ተጥርዮ ነገር እዩ በተለይ ሙሉእ ጥዕና ተሃልዩካ ሓንሳእ ሰሪሕካ ተጥርዮ ነገር ኢና እና ኩራት ኣሕዋተይ ኣስተያየትኩም ኣይከለኒ ባይ ባይ እናበልኩ እየ ማለት እዩ